ሰላም፣ ከመይ ኣለኹም ዝኸበርኩም ተዓዘብቲ? ኣብ ኩሉ ኩርናዓት ዓለም ኮንኩም ንምክትታል መደብ ሽንግርዋ ኣካዳሚ ተዳሊኹም ዘለኹም ክቡራት ተዓዘብትና፣ ከመይ ኣለኹም? ውድድር ሽንግርዋ ኣካዳሚ ከምዚ ትከታተሎ ዘለኹም ካልኣይ መድረኽ ይቕጽል እዩ ዘሎ። ከምዚ ቀድም ኣቢልና ኣብ ዞባ ማእከል ዘካየድናዮ ድማ ሕጂ እውን ተዓዘብቲ ኣብ ዘይብሉ ብሰንኪ እዚ ዓለም ለኻዊ ሕማም ኮሮና ቫይረስ ወሪዱ ዘሎ፣ ከምቲ ቀድም ኣቢልና ኣብ ዝሓለፈ ተዓዘብናዮ፣ ሕጂ እውን ተዓዘብቲ ኣብ ዘይብሉ ጽሬትና ብምሕላው ርሕቐትና ተፈናቲትና፣ ደያኑና ከምኡ ተወዳደርትና እውን ኣብ ደገ ርሕቐቶም ሓልዮም እዮም ውድድሮም ከካይዱ ተዳልዮም ዘለዉ። ንኹሎም ተወዳደርቲ ጽቡቕ ዕድል እንዳተመነና መደብና ክንጅምር ኢና። ሰናይ ምክትታል። ሊዱ፣ መደብና እንታይ እዩ? እወ፣ ከምዚ ፉርቲ ክትብሎ ዝጸንሐት እዩ። ከምቲ ኣብ ቴሌቪዥን ኤርትራ እንከታተሎ ዘለና ውድድራትና ብኣርባዕተ ዓውዲ፣ ማለት ውድድር ደርፊ፣ ትልሂት፣ ምልከት ያታዊ መሳርሒ ሙዚቃን ግጥምን ክቕጽል እዩ። ንብምሉእኹም ተወዳደርቲ ናይ ኩሉ ዓውዲ ድማ ጽቡቕ ዕድል ክኾነልኩም እንዳተመነኹ፣ ርሕቀትና ሓሊና ከምዚ ክትብሎ ዝጸንሐት ነቲ ውድድራትና ኸኣ ክንቅጽሎ ኢና። ሕጂ እምበኣር ብውድድር ትልሂት ኢና መደብና ክንፍልም። ደያኑ ኣብ ክብሪ ቦታኦም ተረኺቦም ኣለዉ። ሰናይ ምክትታል። ጉጅለ ሸያኽ ዘርኣኹሞ ምርኢት ናይ ብሓቂ ጽቡቕ እዩ። እቲ ጽቡቕ እውን ጉድለት ኣለዎ እንድዩ። ነቲ ጉድለት ቁሩብ እርም እርም ኣቢልና፣ ሓደ እቲ ዝሰራሕኩሞ ከም ቅድን ከም ክስታይን ጽቡቕ እንድዩ። ገለ ንኣሽቱ ጉድለታት ግን ናይ ፕሮባ ደይ ምጽጋብ ሓደ፣ ካልኣይ ኣብ ነንሕድሕድኩም ኣብቲ ምህራም ደይ ምስምማዕ፣ ብፍላይ ኣብ ትንጉሊ ናይ ብሓቂ ዘርጠብጠብ ነይሩኩም። እቲ ስምዒትኩም፣ እቲ ሓይልኹም ኣብ ቦትኡ እንከሎ ማለት እዩ። ተረዲኹምኒ? መጺኹም ዳሕራይ ኣብ እኩንዳ ምስ ቀየርኩም፣ ኣብ ገለ መስርዕ ፋሕ እብለኩም ነይሩ። የማን ጸጋም ማዕረ ክትጠማመቱ ዝግባኣኩም፣ እቲኦም እጥምቱ፣ እቲኦም ኣይትቕየሩን። ከምኡ ጸገማት ኣለኩም። እዚ እውን ክዕረ ኣለዎ። ካልእ ኣብ ኣተሃራርማ ናይ እግሪ፣ ማዕረ ክመጽእ ነይርዎ። የማን ፎኪስ ህርመት ክኸውን ከሎ፣ እቲ ጸጋም ፎኪስ ህርመት፣ የማን ከኣ ከቢድ ህርመት ስለ ዝኾነ፣ ኣብኡ ከኣ ልክዕ ከተንጸባርቕዎ ነይርኩም። ብሕልፊ ጸጋማይ እግርኹም ተንጸባርቕዎ ነይርኩም። ኣብዚኤን እዘን ጉድለት እዚኤን ክእረማ ኣለዎ። ሕራይ፣ ሙሉእ ሽምካ ዶ ክትነግረኒ? ዓብደልቃድር ዓብደላ ዑስማን ወድ ብሉሕ። ሕራይ ዓብደልቃድር፣ ኣነ እኳ እዚ ሰብ እዚ ሓቂ ዘረባ ኩሉ ሰብ ይፈልጦ እዩ። ኣነ እውን ካብ ንእስነተይ እየ ኣብ ቴሌቪዥን ዝርእየካ ነይረ፣ ብግጥምታትካ ድዩ ወላ እውን ብደርፊ። ንምንታይ ናብዚ መጺኻ? ወላሂ ሓደ እቲ መድረክ ናይ ውድድር እዩ። ሽንግርዋ ከዓ መምሃሪ እዩ፣ መወዳደሪ ጥራሕ ዘይኮነስ መምሃሪ እዩ። ሕጂ ኣነ ቅድሚ ሕጂ ይገጥም ነይረ፣ ይሰርሕ ነይረ ከምቲ ዝበልክዮ። ሕጂ ግን ዝያዳ ኣብዚ መድረክ እዚ ቀሪበ ኣብ ከመይ ደረጃ ኣለኹ፣ እንታይ ይጎድለኒ ኣሎ፣ ተዓዘብትን ደያኑን ካብኦም ዝመጸኒ ነገር ይኮን። ኣነ ጽቡቕ መጽኤ እንተ ተዓዊተ ሰብ ካባይ ይመሃር፣ ስቲል እውን ኣነ እንተ ተሪፈ ሰብ እውን ካባይ ይመሃር ማለት እዩ። ዎ፣ ብጣዕሚ ደስ ዝብል ዘረባ እዩ። ስለዚ ዓብደልቃድር ጽቡቕ ዕድል ይምነየልካ። ሽክራን። ምንፊናየት መከሪ ኢትብለስ እዘሚ ዶል እብ ሻሙ ለአትሓሌ ለዘት ወጠምጠም ፍቲ እዶል ሓዚ ትደሌ ኢትሽፈገ አስብሪ ግል ትፍሀሚ ፍቲሁ ምንሳሉ ተመልቡ ዲብ ዕንታቱ ቅርእያ ዶል ምን ቅሩብ ረኪቡ ፈጣነትከ አዝህሪ ክእናቱ ዲብ ልብሎ እት ወስፍዎ ዶል ሰምዒ እብ ኖስኪ ሰአልዩ ግል ትእመኒ ወተግንዒ እንደ ሐተ ኢሰትሪ ፍቱይ ዕን ፈታዩ ሰበት ይጸጉቡ አክለ ሱረትኪ ረአ ግል ትረያሕ ልቡ ዲብ ትሰሐቂ ሰወሪ ዕንቱ ግልኪ ግል ትዕቀብ እንደ ትፈትሕ ወደቢእ ወልቡ ብኪ ግል ሕሰብ እብ ለገቢእ ወይገቢእ ምን መዋዕድ ተአከሪ ግል ሻቀል ወሊበል ሚ ገብአት ያ ረቢ ዶል ምጽእ ልብለኪ እግል ትእበይ ጀርቢ ብዙሕ ኢትትፋገሪ እለ ክለ ዲብ ወድዩ ለአኬት ምን ዝብጠት ሞራ ወሐቆ ኢተርፍ ቤላ እንደ እብ ሻምኪ ዖራ ከም ፈቴከ አምሪ ደለል እግለ ልብለኪ ወለኢልምሸግ ፋቲ ነቢርመ ልሕረ ዲብ ሸኬ ላኪን እብ ዕንቱ ግል ሳርያ ለምን መካይድኪ ለትአኬ ዲብ መትጋራም ተሐሰሪ ደለል እግለ ልብለኪ ወደለ እግለ ትቢሉ ኢተሓክያ ግል ጸርኪ ሓስድ ሀለ ዲብ ኩሉ ምስጢርኪ ዲብ ልብ ዕቀሪ። ሽዕርካ ግሩም ቱ፣ ክርንካ ሰኔት ታ፣ ለሀይአት ለእንተ ትተለያ አው ለስታይል ለትበዕ ሌካ ምና ናያ ብዕዳም ኬትበት ናይ ሽዕር ትግራይት ፍንቲት ታ። እሊ ለሰኒ ቱ፣ ክርንካ ዋድሐት ታ። እታ እግል ልትወርከ ልቡ፣ እግል ልስኔ ቡ ልትበሌኒ፣ ክልኤ ሰለስ ሓጀት ላይ ሐቴ ሽዕር ህግያ ክትብት ቱ፣ ህግያ ክትብት እተ ቃኑን ትተረድ። አዜ ዲእሊ ዲብ ገሌ ናይ ቀዋዒድ ወናይ ማትናፍዖት ከሊማት ወተርጀማት ገሌ ነቃስ ሀላ፣ ወላመ መቃርነት ለቄርነት አው ኬትረት እንብሎም ከሊማት እቲ አካናቶም ገሌ ለአቱ ምን ከህለው ብዕደት ክትግባእ ትወጅባ ሐቴ ብዕደት ተአተሌካ። ሳልስ፣ እተ ሽዕርካ ሕድ ለዘብጠ ክልኤ ልእከት ህለያ። አስክ ለገጽ ለአወላይ ዲቡ፣ ያኒ ከበሪ ትብል ለዐልከ። ወሐር ኢትትከበር ዔብ ክብር ልባስ ረቢ ቴልካ። አይ ምኑ ተስማዕ ለጎማት እላ። እተ ተርጀመት፣ ክልኤ ተርጀመት ምስል ክትሓልፍ ቃድር፣ ላኪን ድድሕድ ክትሓልፍ አለብካ እንዴ ሽዕርካ። እታ ምን ጀሀት ሽዕር ላኪን ሻዒር ኢንተ ቤለከ ምን ገ አነ ምና ካን ክትወርከብ እየ ሻዒር እንተ ሳሕ። ስመይ በርሀ ኣብርሃ ይበሃል። ያታዊ መሳርሒ ሙዚቃ ሻምብቆ ሒዘ መፅየ ኣለኹ። ጎጎ ገብረመድህን፣ ምናልባሽ ኣማዕቢልካያ ዲኻ ለዋውጣ ገለ ፈቲንካ ዋላስ እቲ ልክዕ እዩ? እታ ልክዕ ኢልካ ዲኻ እታ ዝሰማዕካያ ዲኻ ደጊምካያ ደላ? ኣብቲ ቃላት እኳ ንሱ እቲ ኣብቲ ብሪጅ መሰጋገሪ ግን ቀይረዮ ኣለኹ። እወ፣ ሕጂ ኣብቲ ቀንዲ ዜማ፣ እቲ ቀንዲ ናይቲ ደርፊ ዜማ፣ እቲ መበቆላዊ፣ ቁሩብ ለውጥታት ክትገብረሉ ትኽእል ኢኻ፣ ግን ኣብቲ መሰረታዊ እቲ ዜማ ካልእ ይጥዕም ኣሎ ክትገብሮ ከለኻ ማለት እዩ። እቲ ቅድሚኡ መበገሲ ትገብሮ ዘለኻን ናብ መወዳእታ ትገብሮ ዘለኻን ናብ ካልእ ጣዕሚ ዜማ እንድዩ ዝኸይድ ዘሎ። እቲ መሰረታዊ መበቆል ናይታ ደርፊ ናይ ሕደጎ ገብረመድህን መንጎኛ የለን ድዩ እንድያ እታ ደርፊ ልምድቲ ዝፈልጣ ኩሉ ሰብ ስለ ዝኾነት ከኣ ኣብኡ ጥንቃቐ ከድልየካ እዩ። ኣብ መጠረሻ ከኣ እዚ ካልኣይ መድረኽ እንድዩ በርሀ። ኣብ ካልኣይ መድረኽ ካብቲ ቀዳማይ መድረኽ ዝገበርካዮ ብተዓጻጻፊ ካብቶም ዝተወዳደሩ በሊጽካ ስለ ናብ ካልኣይ መድረኽ ሓሊፍካ ደለኻ ካብኡ ብተዓጻጻፊ ዝዛየደ ጻዕሪ ጌርካ ክትመጽእ እዩ ዝግብኣካ። ብግቡእ ዝተዳለወ ስራሕ ግን ኣነ ኣይሰማዕኩን። ፍሉይ ፈጠራታት ዘለዎ፣ ካብቲ ቅድሚ ሕጂ ዝሰማዕናዮ ዝተለወጠ ነገር ኣይሰማዕኩን። ከመይ ውዒልኩም? ሙሉእ ስመይ መድሃኔ ምስግና ተስፋሃንስ እበሃል። ካብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ፣ ንኡስ ዞባ ሎጎ ዓንሰባ። ኣርእስቲ ግጥሚ ንናሳሕ ኣይትርሳሕ እያ ትብል። ንናሳሕ ኣይንርሳሕ። ክትዕንቀፍ ንቡር እዩ ብቐትሪ ብብርሃን፣ ሓውኻ ትጸልእ ትኣቱ ኣብ ስሕታን። ዘፍተወ ክፍቶ ኣየድልን ሕቶ፣ ጽልኣዮ ንምፍታው ስጋኻ ኣምቶ። መንፈስካ ሐይሎ ተፈተን ብስጋ፣ ተጸመም ብምጽማም ውጻእ ካብ ሓደጋ። ብድሆ እያ ዓለም ተበደል ተጋደል፣ ከብዲ ተኣዘዘት ከይትኣቱ ገደል። ኣለልያ ዓለም ደፋኢት መጽደፊት፣ ምስኪን ተረገጻ ንእግሩ ሓንኳሊት። ኣይግረምካ ናታ ንስኡን ትኽልክል፣ ጸጋኻ ኣሕዲጋስ ዕድልካ ትምንጥል። ጸሊማን ጻዕዳኣን ፍጹም ዘየሐጉስ፣ ተፈሳህ ፍለጦ ኣምላኽ'ዩ እቲ ዋሕስ። ስራሕ ኣይትጸበ ጉልባብካ ቀሊዕኻ፣ ኮንትነት ኣይኮነን ምንባር ኣብሪምካ። ሕሰብ ተዓረ ብመንፈስ ኣይትሕጠ፣ መን ኣሎ ዝቐስን ዓዲ ዝለወጠ። ጸዓር ንደሓር ቅበሮ ትፈሓር፣ ተቐየር ኣእምሮ ኣይትጠምት ስግር። ናይ ተጻይ ምቅጻይ ተኾነ እቲ ግናይ፣ ንፋዕ ተገፋዕ ከይትብለሉ እልይ። ጺቕታ እዩ ሕሜታ ዘይትብሎ ብዓውታ፣ ግደፎ እቲ ማዕዶ መጺኻ ኣግህዶ። ኣይትሰለብ ብዓይኒ ኣይትእመና እዝኒ፣ ሕተታ ልብኻ መልሲ ንገርኒ። ኣስተብህል ምስጢር ናይዛ ዓለም፣ ትርጉም ህላወኻ ከይከውን ምጸላም። ሕልናኻ ሃቦ ክኸውን ወሳኒ። ተስእ ተስእ ተንበርከኽ ብሎሚ፣ ተደፋእ ፍግም በል ይረሳዕ ናይ ዓሚ። ሕሰብ ንርእስኻ ሓልዋ ባዕልኻ፣ ሓላይ የብልካን በጃ ዝኾነልካ። ቅሬታ ተላመድ ሕለፍ በቲ ድልድል፣ ንሱ እዩ መእተዊ መስገሪ መሳልል። ኣርሕቆ እቲ ስራሕ ዕዮ ናይ ድያብሎስ፣ ውሽጥኻ ኣጽርዮ ሻቡ ከይትጠዓስ። ዓለም ጽላሎት እያ ኣይኮነትን ጽላል፣ ደርሆ በበሊዕኻስ ሓውኻ ምብዳል። ዕምርና ሓጻርያ 50 ሕምሲት፣ ጓና እንዳሓቆፍካ ዘይትፈቱ ስኒት። ክፉእ ረብሓ የብሉን ጥንቅልዒት ምሻን፣ ሕያውነት ልበስ ልቦና ምውናን። ሓወይ ሓብተይ ልሳን እንተድመጸት፣ ብተግባር ረዲእኻ ዘይትኣቱ ገነት። ልኡል ልኡል ጠምዩ ድራሩ ስኢኑ፣ ልብና ፈቲሹ ፍቕሪ ተቓጢኑ። ፍቕሪ ተጸውዐ ስስዐ ኣድሚጹ፣ ገጹ መሊስዋ ደልይዋ ቀቢጹ። ገለ ኣዳም ጉዳም መጥፍኢኡ ደልዮ፣ ይናፈቕ ንኽፉእ ንጽቡቕ ይጎስዮ። ምንሳሐይ ምስጢር ናይዛ ዓለም፣ ተመለስ ኣይትርከስ ሓንሳብ ተኣቢስካ ሕልና ኣይትጥሓስ። ንሱ እዩ እቲ ቅኑዕ መንገዲ ጎደና፣ ዘብጽሓና ሰማይ ፍቕሪ እንተጽኒዕና። ዕድሜና ክረብሕ ጥዕና ክሰብሕ፣ ፈጣሪ ክጸግብ ክምሳሕ፣ ኩልና ንናሳሕ ኣይንርሳሕ። Thank you። ንናሳሕ ኣይንርሳሕ ጽቡቕ መኻሪ ግጥሚ እዩ። ዋላ እቲ ኣናብባኻ እውን ንባዕሉ ሓደ ክጽናዕ ዘለዎ ንብሎ ከምዚ ዓይነት እዩ። ነቲ ዝገጠምካዮሲ ክትላበሶ እንከለኻ ብጽቡቕ ድምጺ ክትብሎ እንከለኻ ኣብኡ ጸገም የለን። መብዛሕትኡ ኣብ ከምዚ ነገራት ጸገም ዝመጽእ እቲ ዛዕባ ስለ ዝበዝሕ እዩ። ኣብዚ ናትካ ሕጂ ናይ ስጋን መንፈስን ሓደ ጽቡቕ ነገር ክዝንቶ ይጸንሕ፣ ናይ ዓለም ነገር ክዝንቶ ይጸንሕ፣ ናይ ስደት ነገር ክዝንቶ ይጸንሕ። እዞም ዛዕባታት እዚኦም ብጽቡቕ ዋላ በሎም ስለ ዝበዝሑ እቶም ጨንፈራት ነቲ ግጥሚ ቁሩብ ይትንክፎ እዮም። እምበር እቲ ኣገጣጥማን ንሓደ ገጣሚ ክገብሮ ዘለዎ ናይ ቃላት ምውሳብ ጽቡቕ ኣሎ። ሽመይ ዑቕቢት ተወልደ ይበሃል። ካብ ዞባ ማእከል ኣስመራ። ሒዘያ መጺአ ዘለኹ ደርፊ ኸኣ ናይ ዑስማን ዓብደርሒም። ስሕው ኢሉ መዓንታይ ልበይ ተመሊሐ፣ ግና ፍቕሪ ክዕዘብ ቃንዛ ያቅስ ትኪሐ። ዝሕው ኢሉ መዓንታይ ልበይ ተመሊሐ፣ ግና ፍቕሪ ክዕዘብ ቃንዛ ያክል ሰኪሐ። ካብ የማን ናብ ጸጋም ናብ ሃዋሁ ሰዲረ ይነብር ኣለኹ ፈዚዘ ቀዚዘ። ሎምስ ሳንሳን ኢለ ኣስተውዒለ ኣሚተ ዘርሞ ዘርሞ ተሪፈ መን እኮ ዘይገደፈ። ወጺእክኒ ካብዚ ዝኸፍእ እንታይ ኣሎ? ብሰንክኺ ኣቲንሎ ሰለሎ። ወጺእክኒ ካብዚ ዝኸፍእ እንታይ ኣሎ? ብሰንክኺ ኣቲኒ ሰለሎ። ኣታ ኣነ ገዲፈዮ፣ ገዲፈዮ ብተሎ። ኣታ ኣነ ገዲፈዮ፣ ገዲፈዮ ብተሎ። ዝኾነስ ኮይኑ እዩ መግናሕቲ ኮይነንሎ። ዝሕው ኢሉ መዓንታይ ልበይ ተመሊሐ፣ ግና ፍቕሪ ክዕዘብ ቃንዛ ያክል ሰኪሐ። Thank you. ሕራይ፣ እቲ ዑቕቢት ተወልደ፣ ቀዳማይ ነገር ግጥሚ፣ መብዛሕትኡ ግጥሚ እኳ ተዘይበልኩ፣ ግጥሚ ረሲዕካ ኢኻ። ኣታ ኣነ ዝብል የለን። ሕጅስ ገዲፈዮ ወጊደዮ ክተሎ። እዚኣ እታ ደርፊ። ኣታ ኣነ ገዲፈዮ ገለመለ። ስለምንታይ? እታ ደርፊ መሪጽካያ ዘለኻ እኮ፣ እቲ ቴክኒካዊ ኣቀራርባ ናትካ፣ ክእለትካ፣ ተውህቦኻ መስምዒ ኢኻ መሪጽካያ ዘለኻ እምበር፣ ግጥሚ ከም ድላይካ እንዳቀየርካ፣ መሰል ደራሲ እንዳገሃስካ ክትደርፋ ኣይኮነን። ዑስማን ዝሐደሳ እያ። እወ። እሞ እታ ናይ ዑስማን ሲ? ዝሐደሳ እያ፣ ብኣ ከምኡ ተቐይራ፣ ሕጂ ብኣ እያ ኣጽኒዐያ ነይራ። ዋላ ተሓዲሳ ከምኡ እያ ትብል፣ ተሓዲሳ፣ ተሓዲሳ፣ እታ ኣዱሊስ ተጻወትዋ ደርፊ ፈልጣ እንዴ? ፍቕሪ ክሕሰም ዝብል ዘሎ፣ ክዕዘብ ኢልካ፣ ፍቕሪ ክዕዘብ፣ ፍቕሪ ክሕሰም እዩ፣ ካብ ፍቕሪ ክሕሰም እዩ። ስለዚ ኮፍ ኢልና ዋላ ክንሰምዓ ንኽእል ኢና። ዝኾነ ኮይኑ ግጥሚ ፐርፈክት ብግቡእ ክጽናዕ ከም ዘለዎ ክነግረካ ደሊ። ቶናሊቲ ናትካ እውን ምናልባት ካብቲ ኣመራርጻ ናይ ደርፊ ክኸውን ይኽእል። እቲ ቅኒት፣ እቲ ቶን፣ እቲ ቃና ንብሎ፣ ንሱ እውን ብፍላይ ኣብቲ ዝሑል ደርፊ ክትኣቱ ከለኻ፣ ክትወጽእ ከለኻ፣ ልክዕ ኣብ ቦትኡ ኣይነበረን እየ ክብል ዝደፍር። እዚ ጉድለታት እዚ ርእየ ኣለኹ ኣነ። ኣንበሳ ዘድርዕ ናድኒኑ። እንቲ ትድራር ጋሻይ ወባይት፣ ክቡዳ እንቲ ሓሊብ ንዋይ ሄባይት፣ ወቀይቂ ልትዓሬ እንቲ ወለት ኣንሳይት። ብድሆ እያ ዓለም ተበደል ተጋደል፣ ከብዲ ተኣዘዘት ከይትኣቱ ገደል። ሓሶት ከይንሰምዕ እዝኒ ተሎኺኹ፣ ዓውታና ወኪሉ ሓቅና በሪኹ። ገዲፍካኒ ምስ ከድካ ንስኻ፣ ብርሃን ዓይነይ ደምዚዙ ድሕሬኻ። ጸዊዐኪ ነይረ ኣይሰማዕክንን ዓንተቦ። ታባ ጉድ ዓሪደ ጽርግያ ክሰግር ኣይረሳዕክዎን፣ ኣይረሳዕክዎን ዋጋ ናጽነት ጻዕሪ ሃልኪ መስዋእቲ። ኣይከኣልኩን ጉርዛጎ ይገብኒ ነጢር ክብደጎል ካብ ጭንቀት ክወፅእ ክገላገል። ሽንግርዋ ኣካዳሚ። ከመይ ውዒልኩም? ስመይ ዮሃና መልኣከ እበሃል። ዝመጻእኩሉ ንኡስ ዞባ ኸኣ ንኡስ ዞባ ለጎ ዓንሰባ። ሒዘያ መጺአ ዘለኹ ደርፊ ናይ ብርኽቲ ታንኪ ኮይና፣ ደሓን ኩኒ ውሻጠ ትብል እያ። ንድሕሪት ተመሊሰ ሎሚ ክዝክሮ ኣነ ዘሕለፍክዎ ሕሱም ተመክሮ ናይ ስቓይ ታሪኽ እዩ ዝመልኣ ኣድሮ። መሪር ናብራ ሓሳር መከራ ምፍጣርካ ዘጽልእ፣ ምፍጣርካ ዘጽልእ። ገና ውልድ ክብል ካብ ማህፀን ወፂኤ ንዓለም ክሪያ ክውለድ ኣይፍቀር ከም ናይ ወዲ ልል ኣባይ ንከያ ዘይፍትሓዊ ሕጊ ትጽኑሕ ልምዲ ዓንቃጺ ስጉምቲ እንትርፎ ወላዲት ቁም ነገር ዘይብላ ቆጺሩ ስንፍቲ ጉልበተይ ኣምኪኑ ሞያይ ኣናኢሱ ገይሩኒ ሕስርቲ። ዮሃና፣ ከመይ ውዒልኪ? እግዚኣብሔር ይመስገን። ኣገዳሲ እቲ ድምፅኺሲ፣ ዋላ ኣብቲ ከተላልይና ከለኺ ረጒድ፣ ኣልቶ ንብሎ፣ ሓፊስ ናይ ደቂ ኣንስትዮ ድምፂ፣ ፅቡቕ ትዕድልቲ እዩ። ኣብኡ ተኲርኪ ከዓ ክትሰርሕሉ ክትክእሊ፣ ክትማዕብሊ ኣለኪ እየ ዝብል ኣነ። ስለምንታይ ግድን ላዕሊ ደይተወንጨፍኪ ቀጢን ገለ ኣይኮነን፣ በቲ ዘለኪ ተውህቦ ጽባቐ ዘለዎ ስራሕ ክትሰርሒ ትኽእሊ ኢኺ። ስለዚ ብሓፈሽኡ እቲ ዘቕረብክዮ ዋላ ክትደርፊ ምስ ጀመርኪ እውን፣ ጽቡቕ እዩ ዘሎ እቲ ድምፅኺ። ምናልባት ናይ ምምዕባል ነገራት ምስ ግዜ ክመጽእ ይኽእል እዩ። እቲ ዝያዳ ምቁጽጻር፣ እቲ ቅላጸታት ምግባር፣ ነገራት ኣብኡ ዓቲብካ ክትሰርሐሉ ከም ኣቀራርባ ግን ጽቡቕ እዩ። ኣብ ገለ ኣብቲ ዜማታት፣ ኣካይዳ ቁርጽ ተብልዮ ዘለኺ። ከምኣ እያ። ከምኣ እያ፣ እወ። ግን እወ። ግድን ሓደ ሓደ ግዜ እኳ ልክዕ ከምታ ደርፊ። እወ፣ ገለ ገለ ነገራት እኮ ኣዕርየላ ኣለኹ። እወ። ግን እታ ደርፊ ዳርጋ ማሲ ኩላ እንድሕር መጢጥያ ከኣ ከይትበላሸወኒ እየ። ተረዲኤኪ፣ ብስክፍታይ ማለት እዩ እምበር ኣበይ ድዩ ንኣነ ዝዛረቦ ዘለኹ? ናናና ናናና ሪዳ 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 ገለ ትዋዳድኡ ሲ፣ ጽብቕ ክብል ምኸኣለ ማለት እየ። ተዘይኮይኑ ከምቲ ዝበልክዎ ኣገዳሲ ድምፂ። የቐንየለይ። ሰላም፣ ስመይ ኖህ ጎይትኦም እበሃል፣ ካብ ዞባ ማእከል። ሒዘያ መፂአ ዘለኹ ግጥሚ ድማ ኣንታ እዛ ሓቅና ትብል ግጥሚ። ኣንታ እዚ ሓቅና፣ እዚ ንሓልቦ ሓፊስ ጸባና፣ እዚ ንስሕኖ ገሃጽታ ሓውና፣ ኣብዚ ሓንሳብ ምንባር ናይ ሓቂ ናብራና፣ ብሓቂ ንልለ ሓቂ ባንዴራና። ሓሶት ከይንሰምዕ እዝኒ ተሎኺኹ፣ ዓውታና ወኪሉ ሓቅና በሪኹ፣ ኣብ ዛላ እምባታት ስምና ተጨሪሑ፣ ኣንታ ዝሓቅናስ ንጽሙም ሰቢኹ። ልሳን ክትጫረት ሓቅና ክትነግር፣ ተግባር ቀዲማታ ክንፊ ውፅያ ክትነፍር፣ ናይ ኣእላፍ ሓሰውቲ ኣፎም ክትሸባርር፣ ሓሶት ርእሳ ኣድኒና ትሕቲ ምድሪ ክትሓድር። ኩሉ ኣካላቶም ልሳን ተቐይሩ፣ ሓቅና ግዒቶም ሓሶት ክድረሩ፣ ቁጽርና ደምሲሶም ቁጽሮም እናደመሩ፣ ሞትና ደምዲሞሞ ተስካሩ ዓሰሩ። ኣይነቕሑን ኣይፈለጡን እንዳመን እቶ፣ ወጋሕታ ወፊሮም ዝሃድሙ እቶ እቶ፣ ሓቅና ተዓንቂሩ ንሓሶቶም ምስ በሓቶ፣ ምምስሳል ጀመሩ ሰብ መሰል ነፋሒቶ። ቀመም ናብራ ኮይና ዝሓሶት፣ ናይቶም ዘረፍትና ጥሪት ኣልቦ ጓሶት፣ ማሕላና ክስዕር ወስጋ ብጾት፣ ሕጽኖት ከይጀመሩ ዛዚሞም ምልሶት። ኣፎም እናኸፈቱ ሓቆም ተሰዊሩ፣ ኣፍና ከይከፈትና ሓቂ ተገቲሩ፣ ኣብ ምቁር ሓቅና ኦም ሓሶት ምስ ዓርዓሩ፣ በንቁርና ሰጎግናዮም ኣብ ግዳም ጨደሩ። ኣእላፍ እንተእለፉ ብባዶ ክረብሑ፣ ኣእላፍ እንክመጽእ ሓቂ ተራቢሑ፣ ንሓቂ ፍልቀቱ ሓቂ እዩ ነግሑ፣ ብስቕታ ዝቐጽዕ ኣእዱግ ክራብሑ። ሱቕ እንዶ ይበሉ ሰባት፣ ከይብለል እቲ ሓቂ፣ እምባ ክምስክር እዩ ርኢ እንድዩ ድንቂ። ምድረ ባሕሪ መስክሮ ሰብ እንድዩ ውሒጡ፣ ነቶም እሳት ንኸኽትሙ ማግማ ዝጨለጡ። መሬት ትመስክሮ ሓንሳብ ግደፍዋ፣ ወነንቲ ልቦና ጽንጥራ ይበልዋ፣ መቓብር ሓደራ ደብዳቤ ኣለዋ፣ ሰረት ነይሩ እዩ ትማል ዝናይ ሎሚ ሃዋ። ሓቂ ይዛረብ፣ ሓቂ ይዛረብ፣ ሓቅታቱ የቁጸልጽሉ፣ ንሓቂ ኣሚኖም ዘይሓቅታት ክቃጸሉ፣ ነቲ ሓቂ ከጉላዕልዕ ቃል ኣይትወስኹሉ፣ ኣብቲ ጸሊም እዋን ሓቂ ምሳና እዩ ነይሩ። እቲ ሓቂ ናትና እዩ፣ እንታይ ምንጋር ደልዩሉ? ለባማት ተኾይንኩም፣ ለባማት ተኾይንኩም፣ ነቲ ዘይሓቅና ዋና ድለዩሉ። የቐንየለይ። ጽቡቕ እዩ እቲ ናይ ኣገጣጥማ ድምጺ፣ እቲ ብራኸ ላዕልን ታሕትን። ኣብ ሓንቲ ዝተወሰነት ቦታ ኢኻ ትነጥርን ትዘልልን ጸኒሕካ፣ ከምዚ ክትብል ጸኒሕካ፣ ቦታ ኣየግፋሕካን። ግን እቲ ናይ ቃላት ኣጠቓቕማ ብናተይ ወገን፣ ክራብሑ፣ ተራብሑ ዝብል ኣሎ። ረብሓ ክራብሑ፣ ንባዕላ እቲ ሓቂ፣ ሓቂ፣ ሓቂ ትብል ኣብዚ ረእያ እሞ፣ ሓቂ ይዛረብ፣ ሓቅታት ይቑጸልጽል፣ ሓቅታት ይቃጸል፣ ቃል ሓቂ ይኸውን፣ ሓቂ ግጥሚ ምምራጽ እዩ። ልክዕ ከምቲ ነዳቓይ ጽቡቓት ኣእማን ዝመርጽ፣ ጽቡቓት ኣብ መንደቕ ክኾናሉ ጽቡቕ እምኒ እዩ ዝኸውን። ብኹረት ኣይመልኣን እዩ። ክትመርጽ ክትክእል ኣለካ። ኣየነይቲ እያ ትደጋገም ዘላ ክትርኢ ክትክእል ኣለካ። ኣየነይቲ ቃል እንተተሸኩዐት እያ ዝበለጸት ንሰብን ጽባቐ ማለት እኳ እዩ ግጥሚ። ጽባቐ ክትፈጥር እንድሕር ኮንካ ተኣኒንካ ክሰርሖ ኣለካ። ከም ስፈ፣ ከም ስፈ ጌርካ ተኣኒንካ ክሰርሖ ኣለካ። እቲ ግጥሚ እውን ኣብዚ ቁሩብ ጉድለት ኣሎ። እቲ ብቕዓት ኣሎ፣ እቲ ናይ ምድማጽ ከተቕርብ ከም እትኽእል ኣርኢኻና ኣለኻ። ግን ኣብ ግጥሚ ዕምቆቱን ቃላት ምምራጽን ስራሕ ከም ዘድሊ ይረኣየኒ። ሰላም፣ ሽመይ ሄኖክ መሓሪ ይበሃል፣ ካብ ዞባ ማእከል። ሒዘያ መፂአ ዘለኹ ደርፊ ናይ ኣብርሃም ኣፈወርቂ፣ ናይ ነብስሄር ናይ ኣብርሃም ኣፈወርቂ፣ ከም ዝሓሰብናዮ ማለት ኮይኑ። እወ ንፋቶ ኢና፣ ግን ኣመና እንዶ በዚሑ ዘይምስናይ። ክነድቕ ክፈርስ ኮና ፍቕሪ ኣንዊሑልና ስቓይ። እሞ ንስዓቦ ዶ መመሊስና ንዝጸመወ ደላይ? ወይስ ኣሜን ኢልና ንቀበሎ እቲ ሕሱም ምፍልላይ? ምኽኣል ዲና ስኢናዮ ወይስ ዕድልናዩ ዘይጠለለ? ካዕቦ ፍቕሪ ስኒት ካብ ዘየለ ጸላኢና ናፍቀረ ይፈላለ። ዝኹሉ ብሂግናዮ ሓደ ኣካል ምዃን ካብ ሰኣና ክልተ ምዃን ግድዩ ትዕድልትና። በበይንናስ ኣኻሎ የኸበና። ከም ዝሓሰብናዮ መዓስ ኮይኑ ከም ዝኾነልና እምበሪ ከምቲ ንደልዮ ዲና ንነብር ከም ዝኾነልና እምበሪ። ከም ትሓስቦ ከም ትምነዮ ከም ትብህጎ ደሞ ትረክብ ኢኻ እናበሉኒ ታ ዝምነያ ክትኮንለይ ኢለ ጽዒረ ብተስፋ። ኣይኣኸለን ተስፋይ ከም ዝሓሰብናዮ መዓስ ኮይኑ ከም ዝኾነልና እምበሪ ከምቲ ንደልዮ ዲና ንነብር ከም ዝኾነልና እምበሪ። ልበይ ምለሰለይ ካልእ ከፍቅረሉ ትብልኒ ልበይ ሒዝክስ ልቢ ትሓትኒ ተዝኽእሎ ንዓይ ምሓሸኒ። ምርኻብ ከም ዘሎ ምፍልላይ ክቕበል ከም ንቡር ምረቱ ተጻዊረ ክስጉም ዘሕለፍናዮ ጠጥዕሙ ክዝክር ከም ዝሓሰብናዮ መዓስ ኮይኑ ከም ዝኾነልና እምበሪ ከምቲ ንደልዮ ዲና ንነብር ከም ዝኾነልና እምበሪ። Thank you. ሄኖክ፣ ተውህቦ ናይ ደርፊ ከም ዘለካ ፍሉጥ እዩ። ብተደጋጋሚ ንብሎ ዘለና ጥራይ እቲ ሓደ ሓደ ኢንተርቫል ወይ ኣብቲ መንጎ ከምዚ ክትቃጥይዎ ወይ ቁሩብ ክትቀይርዎ፣ ብዙሕ ግዜ ቅላጤ ግበሩ ክብልኩም ከሎ እዞም ደያኑሲ ነቲ ደርፊ ገለ ግበርሉ ዝብልኩም ዘሎ እዩ ዝርድኦ መስለኒ። ብዙሕ ደረፍቲ ከም ዘስተብሃልኩሉ እሰን ከኣ የጋግያኹም እየን፣ ጽቡቕ ኣይመጻን እየን ዘለዋ። ብዝተረፈ እቲ ምቁጽጻር ድምጽኻ ብሓፈሽኡ ደሓን ኣሎ፣ ውጽኢትካ ደሓር። ተስፋልደት ይስሐቅ ካብ ክፍለ ሰራዊት 27። መርዓ ሞተይ። ሞተይ ሞት ትማሊ 10 ሞት ነይሩ ብደውካ ቀባሪ። ሕሰም ኣይትርከቡ ደሓን ኣይትንብዑ ሎሚ ይኮነን ሞተይ ተረዲኡ። ኣበይ ነይረ ዘይፍለጥ ብጽምዋን መከራን ክቕጥቀጥ ካብዚ ጸጉሪ ርእሲ ሰብ ኣመተይ ዝገብር ክሽረብ ሽዑ ነይሩ ሞተይ በኺኻ ዘይጽገብ። ኣይኮነን ዶ ረፍራፍ ይኹን ሽሩፍ ነቲ ዶሮና ራግጽኩም ዝነግፍ ፈውሲ ማሕላ ስኢነ ብጭንቅን ክግረፍ ሽዑ ነይሩ ሞተይ ምህላው ዝጽይፍ። ካልእ ትንበሮ እናነበርኩ ሞይተ ዘሎ እንከሎ ገጹ ምስ ጎልበበ ሎሚ ደኣ ንቡር ረኺበ ንዓኹም ኣኪበ ምስ ሰብ ተጸብጺበ። እቲ እናጠመኹ ክትበልዑ እናንባሃኩ ክትጎስዑ እናቆረርኩ ክትማምቑ እናነባዕኩ ክትስሕቁ ሞተይ ሽዑ ኣብቂዑ። ደሓን ኩን ኢለዮ ብደውካ ሞት ትሞት ክዳን ትብልዎ ማዕሪገሉ ብእውነት ምስ ሰብ መዋዕልተይ መተሓድርተይ ጎደናታት እንከሎ ምውዓለይ ምሕዳረይ ቀዝሒ እናቐርደድኩ እንክልብለብ ብጸሓይ ሕማም ተበራርዩ እንከሳጺ ህይወተይ ስለ ኢለ ለሚነ ማይ ክዓሙኽ ኢደይ ሽዑ ነይሩ ሞተይ ዘይብሉ ቀባራይ። ሎሚ ደኣ ይነቁ ኣይነቁ ደርሆ ወጋሕ ትበለይቲ ሕልፎት ዝሓስቦ ሰብ ርሑቅ ቀረባ ሕልፊ ከማዕርጎ እነኹ እንዶ ርእዮ ጎሊሑ ብግህዶ። ኣይነበር ናብራይ ተወዲኡ ድሕሪ ሞተይ ሒሹ ክብሪ ተዓጂቡ ጎልጎል ጸቢብኩም በረኽቲ መሊኡ መርዓ ሞተይ ርእየ እምብዛ ወቂቡ። ነዚ ግዲ ኢልዎ ሰሓቅ ክገብረለይ ኣብቲ ግናይ ሕልፈት ቀብሪ ህልውናይ ኣካለይ ማጢጉ እንክጽንቀቕ ረሃጸይ ከይሞተት በኼላ ዛመደንገጽ ነፍሰይ። ሎሚ እወ ሎሚ ግን ምፍልላይ ነብስን ስጋን ቀዳውየይ ኮይኑ ጽቡቕ ፋል፣ ህልውን ጥፉእን ዘራኽብ፣ ስስዑን ኣምሰሉን ዘቀራርብ፣ ንዓሶረ ተስካር ዘላዝብ፣ ኩሉ ዘይሕብኦ ኩሉ ዝፈጠረ፣ ከምዚ ይግበረለይ ዝደሓረ፣ ብሰራዊተ ሰማይ ዓጂቡ ይቀበለኒ ብገነቱ። ንዓኹም ድማ ህልዋት፣ ካብ ምስሉይ ሓዘን ከንቱ ንብዓት ኣናጊፉ የናፍቅኩም ገነት። ሕጂ ግን፣ ሕጂ ግን ኣይደልን፣ ኣይደልን ሕጽኖት፣ መሰልተይ ኣለዉ ዝጎልበቦም ስእነት፣ ዝወሃብ ሃቡለይ ከይትሐጽኖ ሞት። እምበር፣ እምበር ኣብ ከብዲ ጽጉብ ጥሙይ ከም ዘየለ፣ ዒቕ ኢሉኒ ምረት ቃልዕ ተዓኹሊለ፣ ከብደይ እናሓኾኽኩ ይዕዘብ እየ ነይረ። ደጊም ትመጹ እምበር ኣይምለስን ኣነ። እቲ ምዉት መርዓዊ ነጻጊ ዕሰለ፣ ኣብቲ መርዓ ሞቱ ዝበሃል ምስ በለ፣ በቲ ህጡም ድምጺ ስቕታ ተሓምበለ፣ ኣብ ድሉው ጉድጓዱ መርዕኡ ጸምበለ። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። ጽቡቕ ግጥሚ እዩ። ኣነ ካብ ሓደ ገጣሚ፣ ካባኻ ማለት እዩ። ማለት፣ ቅድሚ ሕጂ እውን መጽሓፍ ኣለካ። ከምዚ ይጽበ ማለት እዩ። እቲ ፍልስፍናዊ ኣምር ዘለዎ ግጥሚ ከምዚ ክኸውን ከሎ፣ ጽቡቕ ኮይኑ ይስምዓኒ። ሕጂ እንታይ እዩ፣ ብዙሕ ነገር እንዲኻ ነጊርካና ዘለኻ። ኣብ ቅድሜኻ፣ ቀባሮ ኣለዉ። ሬሳ ተሲኡ ይዛረብ ኣሎ። ምናልባት ከይስንብደካ እቲ ህዝቢ፣ እቲ ድምጺ ኣመና ንሂሩ ነይሩ። ኣብኡ ትሕት እንተዝብል ነይሩ፣ ክስታይ ምኾነ፣ ዝደሓን ምኾነ። እቲ ወዲ ሰብ፣ ሰብ ምስ ሞተ ዝገብሮ ምትእኽኻብ፣ ኣብቲ ናይ ብሓቂ ሞቱ ሰብ ክስእን ከሎ ግን ሰብ ዘይመጾ፣ ብምጸታዊ ነገር፣ እዚ ኣይሮኒ ዝበሃል ኣብ ግጥሚ ጌርካ ብምቕራብካ ጽቡቕ ነይሩ፣ ዋላ እቲ ምንቅስቓሳት እውን ኣዝዩ ደሓን ነይሩ። ሽመይ ዳናይት ክብሮም ይበሃል። ካብ ዞባ ማእከል መጽየ። ደርፊ ሒዘያ መጽየ ዘለኹ ድማ ናይ ኣበባ ሃይለ ሓደ ልቢ ትብል ማለት እዩ። መሬት እንዳጓሃረ ዘየቋርጽ ፍሽኽታ፣ ሓደ ልቦም ጀጋኑ ሰጊሮሞ ብተስፋ፣ ሓደ ልቢ ወሓይሉ ልዕሊ ክብደት ሚዛኖም፣ ሓደ ልቢ ታምር ቃል ክዩናት ክወኖም፣ ሓደ ልቢ ክበርር ጠፈር ሰማይ ወዒ ፀሓይ ናብ ደበና ቀይሩ የዝንብ ማይ ብኹሉ። ሓደ ልቢ ርኢና መራሒ ወድቕድቕ ጸላም ዝገላልህ ብሓይሉ ድምቀት ወርሒ መትከሉ። ኣሕዋተይ ከም ቀደም ሓደ ልቢ ሓደ ደም ስሙር መስርዕ ቅድድም። ሎሚ ግዳ በሪሁ ትማል እኳ ኣውጊሑ ሓደ ልቢ። ኦኬ ዳናይት፣ ሓፋር ዲኺ ዋላ ሕፍረት ኣለኪ ዋላ ደሓን ኢኺ? ቁሩብ። ትሓፍሪ ኢኺ ምሽ? እወ፣ ኣብዚኣ ሕፍረት ኣይተድልን እያ። ስለዚ ብሓፈሽኡ እቲ ደቂ ሓደ ልቢ ማለት እቲ ደርፊ ደሪፍክዮ እንዲኺ፣ እቲ ድምፂ ኣብቲ መጀመርያ ሰምዖ ዝነበርኩ ደኺሙኒ እቲ ድምፂ። ድኽም ኢሉ ቁሩብ። ሕጂ ፍርሒ ድዩ እቲ ሕፍረት ድዩ ዝበልክዎ ንዕኡ እዩ። ክትኣትዊ ከለኺ ኣብቲ ደርፊሲ እቲ ድምፂ ክሰምዖ ጥዑም እዩ፣ ግን ደኺሙ። ሕራይ መጀመርታ ሄኖክ ፍጹም እበሃል፣ ካብ ንኡስ ዞባ፣ ዞባ ማእከል መጽየ፣ ኣኽርያ። ሒዘያ መጽየ ዘለኹ ደርፊ ናይ ወዲ ትካቦ ዝባን ስእልታተይ ትብል ማለት እዩ። ንርኣያ ኣብ ስራሕ። ሕብራዊ ምስልታት እናሻዕ ዝቕየር ዕድመ ፍጻሜታት። ኣሳእል ንእስነት ገንጺለ ገናጺለ ገለስ ትርጉም ረኺበላ ሎሚ ገለ ኮይነ ገለ እዋይ ከም ገለ ገለ። ገማጢለዮ ኣብ ዝባኑ ዝገደደ ርእሰይ ድሕሪት ገጹ ዝሰደደ ዝባን ስእልታት። ዝባን ስእልታተይ ዘሎ መዘከርታ ናይ ንእስነት እዋን ገና መፈለምታ ዝደረቐ ዕላል ዘይጠፍእ ክምስታ ናይ ዓርከ መሰታ፣ ናይ ዓርከ መሰታ ፈጢሩ ትዝታ። ተሰኣናላ ግዜ መዓልታ ዕለታ ዓመተ ምህረታ ኣብኡ ተመስጊቡ ዝባን ስእሊ ካልእ ስእሊ ዝባን ስእሊ ካልእ ስእሊ ካልእ ስእሊ ሂቡሎ። ካልእ ስእሊ ትሰብ እምበር ስእሊ ከም ዘይበሊ፣ ካልእ ስእሊ ትስእል እምበር ፍቕሪ ከም ዘይበሊ፣ ካልእ ስእሊ ትሰብ እምበር ታሪኽ ከም ዘይበሊ፣ ካልእ ስእሊ ዝባን ስእልታተይ ዛንታ ንእስነተይ ናይ መተዓቢተይ መዘከርታ ናተይ ናይ መተዓቢተይ መዘከርታ ናተይ ናይ መተዓቢተይ። ድሮ ኣብቲ ቀዳማይ መድረኽ ተዛሪብና ኢና ብዛዕባ እቲ ናትካ ተውህቦ፣ ዓቢ ተውህቦ ከም ዘለካ፣ ጽቡቕ ኣብቲ ናይ ክራር ኣጸዋውታኻ ይኹን ብሓፈሽኡ ኣብቲ ኣተሓሕዛኻ ናይቲ ኩለንትናኻሲ ጥበብ ዝመልኦ እዩ እቲ ኣካይዳ። ዋላ ኣብዚ ሕጂ ዘቕረብካዮ እውን እሰማማዓሉ እየ ኣነ ብወገነይ። መሳጢ ስራሕ ኢኻ ኣቕሪብካ። ገለ ንዓይ ኣብ ሓሳብ ዘእተወኒ ነገር፣ እታ ደርፍስ ዓንቂጻትካ ዶ ትኸውን? እቲ ዘለካ ናይ ድምፂ ተውህቦ ዝያዳ ከተንፀባርቆ ትኽእለሉ መገድስ ምተረኽበ ዶ? ግን ምናልባት ከዓ ዓቂብካ ትህሉ ትኸውን ኣይፈለጥኩን፣ ወይ ከዓ እቲ ቅዲ ናይታ ደርፊ ከምኡ ስለ ዝኾነ ክትፈናጥስ ኣይደለኻን ትኸውን። ንሱታት ኣሎ። ገለ ከዓ ምስቲ ቅኒት ናይታ ክራር እቲ ድምፅኻ ከዓ ይጎድል ነይሩ ኣብ ገለ ቦታታት። ብሓፈሽኡ ክሪኦ ከለኹ መሳጢ እዩ እቲ ስራሕ። እዚ ዝብለካ ዘለኹ እቲ ውሽጢ ክትሓስበሉ ዝደሊ ነገራት እዩ ማለት እዩ። ካልኣይ መድረኽ እዩ። ሳልሳይ ራብዓይ እንድሕሪ ሓሊፍካ ዕትብ ኢልካ ክትሓስበሉ ግባእ ኢለ ኣረኣእያ ኣለኒ። ሕራይ እምበኣር ዝኸበርኩም ተዓዘብቲ መደብ ሽንግርዋ ኣካዳሚ፣ እዚ ናይ ዞባ ማእከል ውድድር ኣብ ሚኒስትሪ ዜና ቀጽሪ ኣዳራሽ ሃገር ሜድያ ክካየድ ዝወዓለ ብኣርባዕተ ዓውድታት ውድድርና ኣብዚ ዛዚምና ኣለና። እወ፣ ውድድርና ኣብዚ ዛዚሙ ኣሎ። ስለቲ ምሳና ሓቢርኩም ምስታፍኩም ኣብ ኩሉ ኩርናዓት ዓለም ኮንኩም ብመስመር ቴሌቪዥን ኤርትራ ክትከታተሉና ጸናሕኩም። ክቡራት ተዓዘብትና፣ ናይ ሎሚ መደብ ኣብዚ ተዛዚሙ ኣሎ። ኣብ ቀጻሊ ክኾን ምርኻብና። ክሳብ ሽዑ ኣብ ዘለኹሞ ንኩልኹም ሰላምን ጥዕናን ንምነ። ደሓን ቅንዩ። የቐንየልና።